ፖለቲከኛታትን ሓያለ ተሰማዕነት ዘለዎም ተጣበቅቲ ሰብኣዊ መስላት ሽወደን ነቲ ኤርትራዊ ሽወደናዊ ዜግነት ዘለዎ ዳዊት ይስሃቅ ክፍታሕ መንግስቶም ዝከኣሎ ግብራውን ህጹጽን ስጉምቲ ክወስድ ጸዊዖም እዞም ኣባይቶ ሽወደን ኣገዳሲ ጽፍሕታት ዘለዎም ናይ 7 ሰልፍታት ሽወደን ወከልቲ ከምኡውን ተጣበቅቲ ሰብኣዊ መስላት ዝተፈላለዩ ጋዜጠኛታት 11 ታሕሳስ 2019 ኣብ ኣዳራሽ ባይቶ ሽወደን ተኣኪቦም መንግስቲ ኤርትራ ምስ ኢትዮጵያ ዝጸንሖ ፖለቲካውን ወተሃደራውን ግጭት ስለ ዝዓረፈ ናብ ቤታዊ ጉዳያቱ ክምለስን ነቲ ብትሪ ዝንቀፈሉ ግሰት ሰብኣዊ መሰላቱ ክፍትሽ ጸዊዖም ኤርትራ ብኣተሓዛ ሰብኣዊ መሰላት ዘሕፍር መዝገብ ሒዛ ክነሳ ኣባል ቤት ምክሪ ሰብኣዊ መሰላት ውድብ ሕብራት ሃገራት ኮይና ምምራጻ ንትርጉምን ዕላማን ሰብኣዊ መሰላት ዝጻረር ምዃኑ ብምግላጽ ንፍልይቲ ምርማሪ ሰብኣዊ መሰላት ውድብ ሕብራት ሃገራት ናብ ሃገራ ከይተኣቱ ዝኸልከለት ኤርትራ ተግባራታ ከም ዘይርሳዕ ገሊጾም እዚ ክኸውን ዘይነበሮ ካብ ኮነ ግን ነቲ ዜግነት ሽወደን ዘለዎ ዳዊት ይስሃቅ ካብቲ ንኣስታት 18 ዓመታት ምስ ሞያውን ብጾቱ ዝሰቃየሉ ዘሎ ምስጢራዊ ቤት ማእሰርቲ ተፈቲሑ ብዘይወዓል ሕደር ናብ ስድራ ቤቱ ክጽንበር ተሪር መጸዋዕታ ኣቕሪቦም It is very clear that all of us are gathered here today and united in one aim. How can we end David's plight and that of his family? The question before us is what can we do exactly at this very moment? And how do we do it most effectively? A very wonderful እዞም ካብ ሰልፍታት ሶሻል ዲሞክራት ሞደራት ሊበራል ሓምላይ ክርስቲያን ዲሞክራት ሰልፊ ሶሻሊስታዊ ጸጋም ከምኡውን ሰንተር ዝተባህለ ዓበይቲ ሰልፍታት ዝዋጽኡ ፖለቲከኛታት ነቲ ኣቐዲሙ ብትዕግስቲ ምስ ኤርትራ ክካየድ ዝጸንሐ ልስሉስ ዘተ ብምንቃፍ ጉዳይ ዳዊት ኣብ ምዕልቡኡ ክበጽሕ ሚኒስትሪ ወጻኢ ዝምድናታት ሽወደን ብትርኽ ሕዞ ከም ዝግብኦ ተረዳዲኦም ኣብቲ ኣጋጣሚ ተጸዊዑ ዝመጸ ናይ ሽወደን ተንቀሳቓሲ ኣምባሳደር ኣብ ኤርትራ ዝኾነ ስቫንተ ሊግረን ተረኺቡ ህልው ዝምድና ሽወደንን ኤርትራን ኣብ ድሓን ኩነታት ከም ዝርከብ ገሊጹ ኮይኑ ግና ካብ ሓያለ ተሳተፍቲ ብፍላይ ካብ ካሮሊን ኤደልስማን ዝተባህለት ተጣባቒ ሰብኣዊ መሰል ዘይዕግብ መልሲ ብምሃቡ ተቃዊማቶ ብተመሳሳሊ ወጻኢ ዝምድናታት ሽወደን ኣተሓሕዛ ጉዳይ ክቐይር ኣምነስቲ ኢንተርናሽናል ማሕበር ደረስቲ ሽወደን gazetänyatat bezeidob Schweden kalåten ጸውዕቶም አቅርቦምሎ Tack så mycket för inbjudan att komma hit idag och tala om David Isak och Eritrea. Vi vet här alla att David Isak har suttit fängslad i över 18 år. På sätt och vis är det fullständigt ofattbart. ኣብዚ በዓይነቱ ፍልይ ዝበለን ላዕለዎት ፖለቲከኛታት ሽወደን ጸውዕዎ ፍታሕ መናደይ ናይ ምኽሪ ኣኺባ ቤተልሔምን ዳናይትን ዝተባህላ ደቂ ዳዊት ተረኺበን ነይረን ቤተልሔም ዳዊት ኣብ ዘስማዓቶ መደረ ድማ ወላዲኣ ጥራይ ዘይኮነ ኩሉ ህዝቢ ኤርትራ ኣብ ገዳምን ውሽጥን ዝርከብ ተኣሲሩ ምህላው ብምትሕሳብ ኩሎም ኤርትራውያን ብሓደ ሰሚሮም ጸገም ሃገሮም ፍታሕ ከናዲሉ ጸዊዓ this country for over 100 years to be free, and now is not the time to use it. So I would like to send a message to all Eritreans all over the world. We have to come together, whoever or wherever you are. I don't care if you think that my father or the other journalists have done something wrong, then please tell me why, so we can have a discussion. ከምኡን ካብ ሃገረ ጀርመን ተዓዲሙ ዝመጸን ታሪኽ ናይ ኣቤት ማእሰር ተኸሎ ብስቅያት ህይወቱ ዝሓለፈት ወላዲኡ ዝምልከት ክነግር ዝመጸ ሳምሶም ሰሎሞን ውልቃው ተመክሮን ዛንታ ናይቲ ምእንቲ ህዝቡ ዝተጋደለን ኮይኑ ግና ጻምኡ ማእሰርቲ ኮይኑ ዝተዛዘመ ዛንታ ወላዲኡ ብምንጋር ንዳዊት ይስሃቅ ፍታሕ ክናደየሉ ጸዊዑ Now try to put yourself in David's position just for a second. What would you expect from your own government or the parliament members? Silence would be the last thing you would expect, isn't it? Therefore, I'm here to say today, treat David like a Swedish citizen and bring him home. That's all I want to say. Thank you very much. ኣብታ ኣጋጣሚ ካብ ቋንቋ ትግርኛ ናብ ዝተተርጎመት መጽሓፍ ዳዊት ይስሃቅ ንተሳተፍቲ ብናጻ ተዓዲላ ወዲ 56 ዓመት ኮይኑ ዘሎ ዳዊት ይስሃቅ ኣብ ሽወደን ዝነብሩ ሰለስተ ደቁ ማለት ቤተልሔም ዳናይት ከምኡውን ዮራን ዝተባህሉ ክልተ ኣዋልድን ሓደ ወድን ኣለዎ